مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلام انتعنان نمني لكم كبرات تخاتتلتنا نايلومي عسر تحمش تحدار كرت تشحن عسران كلتن مدبنا نجمرا لنا كساب فتسامي مسانات انحو سناي مكتتال هورا ቭላዲሚሮቪች ፑቲን በዓለ ሸውዓተ ጥቅምቲ 1952 ኣብ ከተማ ሰንት ፔተርስበርግ ወይ ብናይ ቀደም ስማ ኣብ ከተማ ሌኒንግራድ ተወሊዶ እዛ ከተማ ኣብ ሩስያ ብዕቤታ ድሕሪ ርእሰ ከተማ ሞስኮ ኣብ ካልኣይ ደረጃ ትስራዕ ድሕሪ ካልኣይ ኩናት ዓለም ከዓ ናብ ኢንዱስትራዊት ከተማ ከም ዝማዕበለት ይንገረላ ወለዲ ፑቲን ናይ ፋብሪካ ሰራሕተኛታት እዮም ነይሮም እዚ ማለት ፑቲን ወዲ ፃዕራማት ሸቃሎ እዩ ኣቦ ፑቲን ኣብ ኩናት ዝተሃርመ ኮይኑ ኣዲኡ ከዓ ኣብቲ ኣብ ሰንት ፔተርስበርግ ብጀርመን ዝተገብረ ናይ ዕፅዋ መቕፃዕቲ ብሰላም ዝወፀት ርካብ መዓት እያ ክልተ ዓበይቲ ኣሕዋት ፑቲን ቀልጢፎም እዮም ካብዚ ዓለም ብሞት ተፈልዮም በዚ ምኽንያት ፑቲን ንስድርኡ ሓደ ከም ሓሙስ ኮይኑ እዩ ኣብ ገዛ ንበይኑ ዓብዩ ብቐረባ ዝፈልጥዎ ሰባት ፑቲን ዝዘርኢሉ ኣሕዋት ስለ ዘይነበርዎ ቀልጢፍኡ ነፍሰ ምክልኻል ተማሂሩ ገና ንእሽተይን ከሎ ስፖርት ዝጀመረ ፑቲን ቅልስ እውን ተማሂሩ ንነብሱ ውሕስነት ይህባ ነይሩ ፑቲን ድሕሪ ናይ ካልኣይ ደረጃ ትምህርቱ ሕጊ ኸጽኒዕ ይወሲኑ ንሱ ዕላምኡን ናበይ ኸይድን ካብ ፈለማ ኣትሒዙ ኣጸቢቑ ዝፈልጥ ዝነበረ ሰብ እዩ ድሒሩ በቲ ዝተማሃሮ ዓውደ ትምህርቲ ናብቲ ዝለዓለ ናይ ሕብረት ሶቤት ቤት ጽሕፈት ሃገራዊ ድሕነት ክኣቱ ማለት ኣባል KGB ክኸውን ኣይጸገሞን ፑቲን ንስልጣን ኮሚኒስታዊ ውድብ ሶቤት ሕብረት ክሕሉ ሙሉእ ትግሃት ዝነበሮ ሰብ ኮይኑ ዝኾነ ንመንገዱ ወይ ንስልጣኑ ክዕንቅፎ ኣብ ቅድሚኡ ደው ዝበለ ሰብ ብምእሳር ብምስቓይን ብምቕታልን ካብ መንገዱ ከምዝኣልዮ ይንገረሉ ፑቲን ካብ 1975 ዓ ም ኣብ ቤት ጽሕፈት ሃገራዊ ድሕነት ሶቤት ሕብረት ክሰርሕ ድሕሪ ምጽንሑ እቲ ቤት ጽሕፈት ብ1985 ዓ ም ንፑቲን ናብ ምብራቕ ጀርመን ብስራሕ ስለላ ሊኢኽዎ ምብራቕ ጀርመን ኣብቲ እዋን ቀንዲ መሓዛ ሶቤት ሕብረት ስለ ዝነበረት ኣብ እዋን ዝሑል ኩናት ኣንጻር ምዕራባውያን ንዝካየድ ወፍሪ ኣዝያ ኣገዳሲት ሃገር እያ ነይራ እቶም ብቤት ጽሕፈት ሃገራዊ ድሕነት ሶቤት ሕብረት ናብ ምብራቕ ጀርመን ዝለኣኹ ዝነበሩ ሩስያውያን እቲ ስራሕ ቀሊል ከም ዘይነበረ ይፈልጡ ስለ ዝነበሩ ብስርሖም ኣዝዮም ሕጉሳት ኣይነበሩን ናይቲ እዋን መሳርሕቲ ፑቲን ብዛዕባኡ ክገልጹ ከለዉ ግን ፑቲን ንዝተዋህቦ ዕዮ ወይ ትእዛዝ ብዝግባእ ዝፍጽም ዝነበረ ሰብ ኮይኑ ኣብ ውልቃዊ ዕቤት ስርሑ ወይ ስልጣኑ ኣዝዩ ጉዱስ ነይሩ ይብሉ ፑቲን ኣብ ናይ ምብራቕ ጀርመን ጸንሐቱ ንቋንቋ ጀርመን ብዝግባእ ኣጽኒዑ ስለ ዝመለኾ ክሳብ ሎሚ ብዘይጸገም ቋንቋ ጀርመን ክዛረብ ይኽእል እታ ኣዲ ክልተ ደቁ ዝኾነት በዓልቲ ቤት እውን እንተኾነ ቋንቋ ጀርመን ዘጽንዐት ድሒራ እውን ኣብ ሩስያ ናይ ጀርመን ቋንቋ መምህር ኮይና ዝሰርሐት እያ ፑቲን ኣብ ዓመተ 1990 ናብ ናይ ትውልድ ዓዱ ናብ ከተማ ሌኒንግራድ ወይ ሰንት ፔተርስበርግ ተመልሰ ሶቪየት ሕብረት ተገማሚዓ ወደቐት ኣብቲ ሃገር ንዝያዳ ዲሞክራሲ ዝጠልብ ብዙሕ ሕቶታት ተላዕለ ድሕሪ ሓደ ዓመት ኣብ 1991 ሶቪየት ሕብረት ብወግዒ ፈረሰት ብዙሓት ምስ ሶቪየት ሕብረት ዝነበራ ሃገራት ከም ዩክሬን ዝኣመሰላ ርእሰን ዝኽኣለ ሃገራት ክኾና ከለዋ ሩስያ ከዓ ብፌደሬሽን ሩስያ ዝብል ስም ቀጸለት እታ ርእሲ ሓያል ዝነበረት ሩስያ በዚ ሓድሽ ፖለቲካዊ ለውጢ ኣብቲ ሰዓታት ብዙሕ ሃርጎፅጎፅ ክትሓልፍ ግድን ነይሩ ኣብታ ፑቲን ዝተወልደላን ድሒሩ እውን ዝተመለሳን ከተማ ሰንት ፔተርስበርግ ከዓ ኣብ እቲ ሰዓታት ጉጅለ ማፍያ ዓብ ሓይሊ ረኸቡ ንቁጠባዊ ቅልውላውን ብልሽውናን ሓዊስካ እታ ከተማን ሩስያ ብዓባያን ብፀገማት ተኸበባ
ፑቲን ካብ ዝነበሮ ናይ ቀደም ናይ ሶቪየት ስለያ ስራሕ ኣብ ተሓዳስ ሩስያ ኣብ መዳይ ቁጠባን ፖለቲካን ፀቒጡ ክሰርሕ ጀመረ። ብዝነበሮ ምልከት ናይ ወፃኢ ቋንቋታት ብዙሕ ናይ ደጋ ኣውፈርቲ ኣብ ሩስያ ንክሰርሑ ክተሓጋገዞም ከኣለ። ምስቶም ፅልዋ ክሕድሩ ዝኽእሉ ኣዝዮም ሃብታማት ውልቀ ሰባት ከዓ ምሕዝነት ፈጠረ። እዚ ከዓ ድሒሩ ኣብ ሞስኮ ሓድሽ ዕድል ከፈተሉ። ፑቲን ኣብ ጥቓ ናይቲ እዋን መራሒ ሩስያ ዝነበረ ቦሪስ የልሰን ኮይኑ ክሰርሕ ተሓርየ። ቦሪስ ኣብ 1998 ንፑቲን ሓለቓ ቤት ፅሕፈት ሃገራዊ ድሕነት ሩስያ ኮይኑ ክሰርሕ መዘዞ። ቦሪስ የልሲን ንሱን ቤተሰቡን ብብልሽውና ተኸሲሶም ይፃረ ስለ ዝነበረ ፑቲን ካብቲ ጉድ ዘናገፎ መድሕኑ ኮይኑ ተረኽበ። ሓደ ዓመት ፀኒሑ ከዓ ፑቲን ሚኒስተር ፕረዚደንት ሩስያ ኮይኑ ድሕሪ ቦሪስ የልሲን እቲ ኣብ ሩስያ ዝለዓለ ስልጣን ዘለዎ ሰብ ክኸውን በቕዐ። ፑቲን ብቕልጡፍ ናብ ዝለዓለ ስልጣን ምስ ደየበ ኩናት ቸችንያ ተወልዐ። ነቶም ካብ ሩስያ ክግንፀሉ ዝቃለሱ ዝነበሩ ቸችናውያን ከዓ ሰራዊት መሪሑ ፑቲን ኣትሪሩ ክቃለሶም ጀመረ። ንሓድሽ መዋእል ሚሌንዮም 2000 ዓ.ም ዓለም ብመልእታ ብናይ ርችት ተኽሲ እናፀንበለት ክግመት ብዘይክእል ምኽንያት ቦሪስ የልሲን ናብ ህዝቢ ሩስያ ቀሪቡ ካብ ስልጣኑ ከም ዝወረደ ሓበረ። ብመሰረት ቅዋማዊ ሕጊ ሩስያ እቲ ኣብቲ እዋን ወዲ 47 ዓመት ጥራሕ ዝነበረ ፑቲን ሓድሽ መራሒ ሩስያ ኮይኑ ነታ ሰፍ ዘይብል ኣፅዋራትን ክሳብ ኣቶማዊ ቦምብ ዝዓጠቐት ሩስያ ክመርሕ ዕድል ረኸበ። ፑቲን ኣብ ናይ ፈለማ መደርኡ ነፃነት ፕረስ ከም ዘውሕስ፣ ንብረት ውልቀ ሰባት ከም ዘይወርስን ካልእ ክትሰምዖም ባህ ዘብሉ መብፅዓታትን ስለ ዝኣተወ ምዕራባውያን ሃገራት ነዚ ብዕድመ ንእሽተይ ዝነበረ መራሒ ዓብ ተስፋ ኣንበርሉ። ፑቲን ኣብ 2001 ዓ.ም ኣብ ባይቶ ጀርመን ቀሪቡ ብቋንቋ ጀርመን መደረ ኣስሚዑ። ምስ ምዕራባውያን ሃገራት ኢድን ጓንትን ኮይኑ ክሰርሕ ከም ዝደሊ እውን ሓበረ። በዚ ምኽንያት ብዙሕ ክብርን ጠቕዒትን ረኸበ። ይኹን እምበር ፑቲን ናብ ስልጣን ድሕሪ ምድያቡ ኣብ ዝተፈላለያ ከተማታት ሩስያ ባዕሉ ቦምባታት ከም ዝፍንጀሩ ብምግባር እቶም ተገንፀልቲ ዝብሎም ደቂ ቸችንያ ከም ዝፈፀምዎ ኣምሲሉ ድራማ ሰሪሑ ዝብል ሕሜታ ቀረበሉ። እቲ ጉዳይ ግን ክሳብ ሕጂ መን'ዩ ብሓቂ ፈፂምዎ ክፍለጥ ኣይተኽኣለን። ፑቲን ኣብ ሩስያ እቲ ዝሓየለ ሰብ ተባሂሉ ክእመነሉ ኣፀቢቑ ሰርሐ። ሓንሳብ ናይ ካራታ ኣልባሳት ለቢሱ፣ ሓንሳብ እናሓንበሰ፣ ኣብ ካልእ እዋን ፈረስ እናጋለበን እናሃደነን፣ ኮታስ ብፍላይ ንቕርፂ ሰብነቱን ቀላፅሙን ዘርኢ ቪድዮታት ከም ዝዝርጋሕ ገበረ። ፑቲን ከምዚ ኢሉ ስልጣኑ እናሃነፀ ቸችናውያን ንሰራዊት ሩስያ ስዒሮም ንድሕሪት ሰሓብዎም። ፑቲን ብስምባደ ሓይሉ ብምእካብ ንቸችናውያን ቀልጢፉ ናብ ዝነበርዎ ከም ዝምለሱ ገበሮም። በዚ ከዓ ከም ሓደ ዕውት ናይ ኩናት ሰብ ኣብ 2000 ዓ.ም ኣብ ዝተገብረ ሓፈሻዊ ምርጫ ሩስያ 53 ሚኢታዊት ድምፂ ብምርካብ ተዓወተ። ፑቲን ኣብ ስልጣን ምስ መፀ መነባብሮ ሩስያውያን ክመሓይሽ ቁጠባ ሩስያ ክዓብን ተረአየ። እታ ብነዳድን ጋዝን ሃብታም ዝኾነት ሩስያ ኣብ ትሕቲ ፑቲን ድሓን ዝኾነ ለውጢ ገበረት። ፑቲን ነቶም ኣብ ትሕቲኡ ዝሰርሑ ሓለፍቲ ኣብ ዓይኒ ካሜራ እናቐረበ መምርሒ ክህቦም ተረአየ። እቶም ንመምርሒ ፑቲን ዘይተቐበሉ ገለ ሃብታማት ሩስያውያን ዝርከብዎም ፍሉጣት ሰባት ከዓ ናብ ቤት ማእሰርቲ ተላዕኩ። ኩነታት ህይወት እቶም ንውሻ ጠበርቢሮም ዝፅሕፉ ጋዜጠኛታት እውን ኣብ ሓደጋ ወደቐ። ብመሰረት ፀብጻብ ሪፖርተር ብዘይዶብ ሩስያ ብነፃነት ፕረስ ካብ 180 ሃገራት ኣብ መበል 150 ደረጃ ተሰሪዓ ትርከብ። ተቃወምቲ ሩስያውያን እውን ካብ ኢድ ፑቲን ኣይምለጡን። ንኣብነት ኣሌክሰይ ለቫልኒ ዝተባህለ ፍሉጥ ተቃዋሚ ክሳብ ናይ መርዚ መጥቃዕቲ በፂሕዎ ከይኣክል ኣብ ቤት ማእሰርቲ ይርከብ ኣሎ። ፑቲን ንሃገራውነት ሩስያውያን ሓበን ንምውሳኽ ነቲ ናይ ቀደም ናይ ሶቪየት ሕብረት ዝነበረ ዜማ ሃገራዊ መዝሙር ብምቕያር ክስርሓሉ ገበረ። ናይ ፑቲን ዕላማ ንሩስያ ከምቲ ኣብ እዋን ሶቪየት ሕብረት ዝነበረቶ ናይ ዓለም ርእሲ ሓያል ንምግባር እዩ። በዚ ምኽንያት ኣብ 2014 ፑቲን ንሓንቲ ኣብ ትሕቲ ዩክሬን ዝነበረት ደሴት ክሪም ወሪሩ ብምሓዝ ነቶም ኣብ ምብራቕ ዩክሬን ዝርከቡ ተገንፀልቲ ሓይልታት ወተሃደራዊ ሓገዝ ክገብር ተረአየ። ሎሚ ፑቲን ኣብ ሩስያ ከም ሓደ ሓያል ነታ ሃገር ናብ ክብሪ ዘሰጋገረ ንፉዕ መራሒ እዩ ዝረአ። ገለ ተንተንቲ ፖለቲካ ከም ዝብልዎ ፑቲን ኣብ ፈለማ ምስ ምዕራባውያን ክሰርሕ ምሉእ ድሌት ሒዙ ቀሪብዎም ነይሩ።
ንሶም ግን ዝግብኦ ሚዛን ከይሃቡ ተገዳስነት ኣውሒዶምሉ በዚ ዝተቆጥዐ ፑቲን ኣብ ናይ ሶርያ ኩናት ሕድሕድ ኣብ ጎድኒ ውልቀ መላኺ ኣሳድ ዶብ ምባል ኣለኹ በለ ዓለም ንኣሜሪካን ቻይናን ጥራሕ ከም ርእሲ ሓያላን ክትዛረበለን ዝረኣየ ፑቲን ሩስያ እውን ግምት ክወሃባ ክሰርሕ ላዕልን ታሕትን በለ ሎሚ ፑቲን ንዩክሬይን ንምውራር ልዕሊ 100,000 ሰራዊት ኣኽቲቱ መጻኹ ይብላ ኣሎ በዚ ዝተሸቐላ ኣሜሪካ ትርከበን ዓበይቲ ምዕረባውያን ሃገራት ናብ ሞስኮ ብምኻድ ኣይፋልካን ሕደግ ይብሎ ኣለዋ ፑቲን ንዲፕሎማስያዊ ምሕዝነዶ ንኩናት ክውስን ዓለም ኣፋኸፊታት ጽበየላ ሎሚ ሶሉስ መራሒ ጀርመን ኦላፍ ሾልስ ናብ ሞስኮ ገይሹ ምስ ፑቲን ይዘራረባ ኣሎ ብመሰረት ስለያዊ መርበብ ምዕረባውያን ሃገራት ፑቲን ምናልባት ካብ ጽባሕ ጀሚሩ ንዩክሬን ክወራ ክጅምር እዩ ሃገራት ምዕራብ ከዓ ፑቲን ከምኡ እንተወሲኑ ሰፍ ዘይብል ማዕቀብ ከምብራሉ ተቐሪበን ኣለዋ ኩነታት ኔቶን ሩስያን ከዓ ካብ ዝኾነ እዋን ንላዕሊ ኣተሓሳሳቢ ኮይኑ ኣሎ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብያ ኮፎቲ ልሳነይ መን'ዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ